መፂኣ ኣላ። ንሱ ተፈሊጥኪ ክትልብሚ ጀሚርኪ ኣለኺ ማለት እዩ። ዲኑ፣ ንስኺ ብዘይ ምንባርኪ ተጎዲኤ እየ። ከም በዓል ቃል ኪዳንኪ መጠን ኣብ ጎነይ ክትህልዊ ይደሊ ነይረ። እንታይ ድየ በዲለኪ ዲና ጓለይ? ዲና፣ ክሳብ ሕጂ ዱባይ ዘለኪ ጽልኢ ዘይወጸልኪ? ሽግራት በዚሖምኒ፣ ልዕሊ ዓቕመይ ኮይኑ። ብምጥፋእኪ ሕጉስ ኣይነበርኩን። ብጣዕሚ ጽምዋ ተሰሚዑኒ። ዲነይ ትስነፊ ኮይኑ ይስምዓኒ ነይሩ። ከውልባና ከውልባና፣ ኣየ፣ ከውልባና ከውልባና። ሰበይትኻ መጺኣትልካ ከም ትሕጎስ ዝተሓዘ? ቴድሮስ፣ ንዲና ካብ ዝኸስር ክመውት ይሕሸኒ። እሞ እንታይ? ድሌትና ድሌት ጥራይ ኮይኑ ዝተርፍ መሲልካ ኣሎ? ኣቤል፣ ምስ ዲና ክትከውን ኣይትኽእልን ኢኻ። ልበይ እሱ እዩ ምርጫ። ሕራይ ኣነ ከ እንታይ ይኹን? ክሕግዘኪ ክፍትን እየ። ወዲና ምሽ? እዋእ፣ እቲ ገንዘበይ ከ? ገንዘብኪ ካብ ሓወቦኺ ከይድኪ ውሰድዮ። ገንዘበይ ካብ ኢድካ እየ ዝወስዶ። ፈቲኺ ጸሊእኺ፣ እቲ ኣነ ዝብለኪ እዩ ኣካይዳኺ። ስለምንታይ ኢኻ እሞ ንስኻ ብትብለኒ ዝኸይድ? ንምንታይ ኣነ ከይፈለጥኩ ሕጸ ክትገብሪ ወሲንኪ? ኣይተሓጸናን። ስለምንታይ? ዲና። ዲና እሞ ምስ ሕጸኹም እንታይ ዘተኣሳስር ኣለዋ?